دمسي راديو رناينا زلنا كبرات تخطات المدب جينا بأمريكا يدوي لزلخو مسانا حونا جورج قبر سلاسي زلو جورج سمع عنه تلو تسفى قبر Are you with me? سلام اوكي جورج حوي مجمريا مو يغني لي هدول الكا خلخو صف كيف لك تلعلا كل شاب كاب دمس راديو رنا مدب شكوريناتات يدول الكا زلخو مخنيات مدولي كا بوست غير كا غني خانيركا تقبرونا لخا بزعبا سدتنياتات إيرتراويان انت قالو حدش كبلك هاي ليدو زلخو جورج حوي ايوا ثانك يو يوناتان رادي ارنا معاونتي عدل هبكم بزعباتي زخي زلو بودهوتات بفلاي كاتي اب سوشيال ميديا نتقعو تخاتاتي الكا يخون بزخونه يخون نسخاون تملسكا تخوناتات نتهزب خيدا لو الكا عدل مهابكا دا مسكونكو كاب نزارب اب زحلفه كساب حجي بزحات ترئيتات الرأي لو نابنت بزاناي سومون مملأتا كم خاناي كلتا سومون كزارب انتدا خوينه ازي ترئيو ኣብ ሊብያ ጥራሕ ዝርአ ዘሎ መጀመርታ ኣቀዲምና ወንጽሒፍና ነርና ኣብ ወርሒ 9 ዕለት 19 2023 ዝተበገሰት መርከብ ተባሂላ ብቤተሰብን ፈተውትን ኣሕዋትን ዕሩኽትን ዝመጻና ኣውያት መሰረት 22 ስደተኛታት ተበጊሶም ኣብ ባሕሪ ደም ጠፊኦም እንታይ ይረኺብዎም ክሳብ ሕጂ ምስጢር ኮይኑሎም ነዚ ነገር እዚ ብናይ ሚድያ ጥራሕ ዘይኮነ ብዕሊ ጽሑፍ ኣቅሪብና ናብ IOM ይኹን UNHCR ናይ ትካል ናይ ሊብያ ዘሎ ኸይተረፈ ምስ ናይ ካልኦት ቤት ጽሕፈቶም ኣተሓሒዝና ብዝሰደድናዮ ነቲ ሓበሬታ ሃቡና ኢሎም ብዝከኣሎም መጠን ንሳቶም ነቲ ዘድልዮም ሓበሬታ ከጽሑ ፈቲኖም እዮም እንተኾነ ግን ኣብ መጨረሻኡ ዝሃብዎ መልሲ ክሳብ ሕጂ ዝኾነ ይኹን ነገራት ክረኽቡ ከም ዘይከኣሉ ሓቢሮምና ብጣዕሚ ዝሕዝኒ ከምኡ ናብ ካልኦት ይፍተና ኣሎ ግን ክሳብ ሕጂ ጎኑ በዚ ኣኽዛረብ ከለኹ ካብ ዝኾነ ይኹን ኣካል ሕብረተሰብና ብየማን ይኹን ብጸጋም ኣፍልጦ ናይዚኦም ድሕር ኣለዎ ወላውነቶም ንዓኣቶም ኣብዚ ህሞት ዘእተው ኣውያት ካብ ሰማዕኹ ካብቶም ህዝቢ ወይ ካብ ቤተሰብ እንታይ ይብል ዘይሓላፍነታውያን ኣብ ሓፂር ግዜ ሓደጋ ከም ዝወረዶምን ነቲ ሰብ እውን ክተሓዘሎም ከም ዘለውን ሓበሬታ ቀርቦም እንተኾነ ግን ዝያዳ ሓበሬታ ስለንሓትት ኩሉ ግዜ ናብ ህዝብና ኢና ጻውዒት ንገብር ሓበሬታ ክህበና እንድሕር ዳ ክኢሉ ነቲ ኩሉ ዓይነት ሕጋዊ ሰንሰለት ይኹን ነቲ ህላወኦም ይኹን ብሓላፍነት ይኹን መሳኪን ብዓብዪ ኸ ነቲ ስድራ ቤትን ኣሕዋትን ሓትን ኣብ ስቃይ ዘሎ ክሳብ ድሮ ካብ ወርሒ 19 ክሳብ ሕጂ ቀሊል ነገር ኣይኮነን ኣብ ቃንዛ እዩ ዘሎ እቲ ሰብ እዚ ተሓደ እዩ ካልእ ብጣዕሚ ዝሕዝን ነገራት ኣብ ወርሒ 12 ጥራሕ ክልተ ግዜ ሓደጋ ጋጢሙሎ እዚ ሓደጋ እዚ ቀሊል ነገር ኣይኮነን ካብታ ቀዳመይትን ካልአይትን 73 ትንፋስ ሲኢና ኢና ሞይቶም እዮም ኣቀዲመ ንስድራ ቤትን ፈተውትን ጽንዓት ሃብኩም ንመወቲ መንግስተ ሰማይ ይዋርሶም እንዳበልኩ ኣዝዩ ሕማቅ ከም ዝስማዓና ከም ሰብ ክሕብር እቲ ካልእ ግን ህዝቢ ኩላትና ክንርድኦ ዘለና ኣብቲ ህሞት እንታይ ኣጋጢሙ ዝብል ኣገዳሲ ሓያል ነገራት ኣጋጢሙ ብእዚ ከዓኒ ብቐጥታ ኣውያት ስለ ዝመጻኒ እዛረብ ዘለኹ ብፍላይ ክልተ ደቂ ኣንስትዮ ሰለስተ እየን ደቂ ኣንስትዮ ተን ክልተ ግን ረኺበየን እቲ ሓንቲ ሓደ ቆልዓ ወዲ 4 ወርሒ ዝነበራ ብጣዕሚ እቲ ክትዛረበኒ ከላ ክሳብ ክንደይ ስቃይን መረረን ከም ዝስምዓ እንዳብኸየት ክትዛረበኒ ከላ ቀሊል ነገር ከም ዘይኮነ بشجر مكران حلف مهلام ودر بعته ورحي هسعان قلعة أبقى أتسأل النابلة أدحنو اللي النابلة كم إذا استفليها تخالئيتيكم كل هسعانات تحت ودر بعته عامة ما يسلسة 4 ورحي هسعانا جي أخوهم كلاي بده أقات إموا قال لنا قرات يكون إنه نويح ساعات يوم تسأل لي لهم تا مركب سلسة قلبتت نتا استقلبت أكل بجاف حيزن ساعتين حينا قلعتن كنا بكل معين الحمارين بتعمي خزارب كله قليل غير يكون بده لعلي بده حزبنا خردو زي كعلقن حجونا بحزب مرري كتصحن بقبو من انت بده هاتنا حزبنا خردانا نقد كابو وصيوم اسر بيت تحيزوم سباتونا دحينهم دا بوليس اتيمم كابنا بوليس وصيوم ورحن صومن مملأتا نفس وقف معالتي نابتن بيت صحفت ناي محبر ترادو يعني تي يخون IOM يخون تومنا حكمنا كفالات يخونو بزي محلال كدولو صنيحهم ورحن صومن كسابنا عايز رخبني ما نمسى تليفونكم لسولم زي كاله بقى نزات صنيحن حكمنا قلقلت يدلين نايسنا امر او مخري يدلين
ولا وناي زخونه يكون ناشتو تخولتات ونحجز كوهاب زلو سدتኛታት እዩ ክሳብ ክንዚ ዓይነት ብድሆታት ምስ ርኢኽዎ ባዕለዮም ብቐጥታ ናብቲ ማሕበር ብፅሑፍ ኣቕሪበ ብዋትስኣፕ ገይረ ክድውል ፈቲነ ብርግፅ ናይ ህዝቢ መረጋገፂ ሕጁን ክሕብሮ ቤት ፅሕፈታት ብግቡእ ሰርሖም ዘይምህላዎምን ቴሌፎን ናይ ሓደጋታት ኣብ ዝድወል ዝምልስ ኣካል ከም ዘየሎን ከነረጋገፅ ክኢልና እታ ዝገበርና እያ ነዞም ሰባት እዚኣቶም ወኪልና ብፅሑፍን ብካልእን እንዳተመላለስና ናብ ላዕለዎት ሓለፍቲ ኣካላቶም ከይተረፈ ሰዲድና ሕጂ ንመጀመርታ ግዜ ድሕሪ ወርሕን ሰሙንን ቴሌፎን ደው ኢሎም ቆፀራ ሂቦመን ከይደን ከብቃዓ ዝገርመካ ገንዘብ ከም ዘይምለን ይፈልጡ እዮም ሓገዝ ከም ዘይረኽባ ይፈልጡ እዮም ሽግር ከም ዝረኸባ ይፈልጡ እዮም ናይ ሕክምና ሪኦም ወረቐት ሂቦምሲ እንክሞ እዚኣ ኪድ ካብ ሕክምና ከይትክኡ መድሃኒት ግዝኡ እዩ ዝተባሃለት ኣካል እዩ ከምዚ ዓይነት ኣሰራርሓ ርኢና ይንፈለጥን ኢና ሕጂ እንታይ እዩ ዝኸይድ ዘሎ ናይ ብሓቂ ሓደ ህዝብና ክፈልጦ ካልኣይ እቲ ኣሰራርሓ ዘሎ ፈፂሙ ቀይዲ በታኽ ዝኾነ ዓይነት ኣሰራርሓ ከም ዘሎ ንሪኢ ኣለና ብዙሕ ነገር ክንቃለሶ ከም ዘለና ህዝብና ግን ኣብ ከቢድ ብድሆታት እዩ ዘሎ ካብኡ ናብኡ እንታይ እዩ ዘሎ ቀደም ስደተኛ እንድሕር መፅኡ ክምዝገበ እንድሕር ኢሉ ሓታት ዕቑባ ስለ ዝኾነ ወረቐት ተዋሂቦ ኣብ ዝቐልጠፈ ግዜ ይምዝገብ እሞ እንተወሓደፍቲ ከተማታት ንክመላለስ ወይ ከዓ ንክነብር እውን ወረቐት ከም ዘለዎ ይመስክር ነይሩ ሎሚ ግን ካብ 5 ወርሒ ክሳብ 6 ወርሒ ተመዝጊብካስ ተፀባይ ኢኻ ትኸውን ኣብ እስር ቤታት ኣቲኻ ማንም ሰብ ከውፃካ ዘይክእል ብዙሓት ኣለዉ ካብ በዓል ሳውዝ ኣፍሪቃ ዝደወለለይ ኣካል ኣለዎ ሓደ ኢንፋክት ትግራዋይ እዩ ከምኡ ከዓ ኤርትራውያን ከዓ ካብ ዝተፈላለየ መልክዕ እንዳደወሉ የሕዋትና ብዝተኣሲሮም ከነውፅኦም ኣይከኣልናን ኣብ መንገዲኦም ሒዘሞም ካብ ኣውቶቡስ ካብ ሚኒባስ እዮም ወሲዶሞም ካብ ገዝኦም ወሲዶም ዝብል ብዙሓት ብድሆታት ከዓ ትርኢ ናይተን ደቂ ኣንስትዮ ድርብ ሃስያ እንዳበለስ ብዓቢ እዩ ስለዚ እኩብ ድሙር ኣብ ሊብያ ዘሎ ኩነታት ከም ዝረኣየኒ ሓቂ ሓይሽ ከም ዝቀደም ንጥፋት ኣይፀናሕናን ግን ከቢድ ብድሆታት ይሓልፍ ከም ዘለዎ ግን ክርዳእ ንኽኢሉ በቲ ሓደ ንህዝብና ሓበሬታ ክንህብ ዝሕለፍ ዘሎ ብድሆታት ብዓይኒ ሸለልትነት ዝረኣየ ኣይኮነን እቲ ካልኣይ ከዓ እቶም ማሕበር ተራድኦ ዝገብርዎ ዘለዎም ሸለልትነት ከዓኒ ኣይቲንክ ብዙሕ ኣቓልቦ ክግበሮን ድፍኢት ክግበሮን ዘለዎ ነገር ስለዝኾነ ዝኾነ ይኹን ኣካል ነቲ ዝግበር ዘሎ ዘይሓላፍነታዊ ስራሕ ክቕየር ከም ዘለዎ ኣሚንና ክንቃለሶ ከም ዘለና ክፅውዕ ኢለ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ኖርማሊ ሰንበት መደብ መዘናግዒ መደብ ምልጋፅ መደብ ምስሓቅ እንዲሁ ጆርጅ ሓወይ ከምዚ ኣገዳሲ ብዛዕባ ህዝብና ክንሰምዕ ከለና ግን ኩሉ ገዲፍና ዘሎ መልእኽቲ ንምትሕልላፍ እስኻ እውን ብወገንካ ድሉው ኮንካ ኣብዚ ምቕራብካ ብጣዕሚ ዘመስግነካ ጆርጅ ሓወይ ሕጂ እዚ ትሽግር ምግላፅ ጥራሕ ዘይኮነስ ህዝብና እንታይ ይገብር ክእል ኣብዚ እንታይ ከመይ ጌርና ለውጢ ከነምፅእ ንኽእል ወይ እቲ ሽግሮም ከነቃልሎም ቅድም እቲ ክውንነት ክርዳእና ክኽእል ኣለዎ ሕጂ ሪኢኻ ኣብ ሶሻል ሚድያ ዝኸይድ ዘሎ ኣቀራርባ ኣዘራርባ ብፍላይ ናይ ፌስቡክ ይኹን ኣብ ቲክቶክ ዝኸይድ ዘሎ ነገራት ነዚ ጉዳይ እዚ ካብዚ ረድዮ እዚ ተሰሚዖምሲ እንታይ ክግበር ኣለዎ እቲ ኣዌርነስ ዝበሃል ናይ ሓውሲ መጠንቀቕታ ለቦዋ ምኽሪ ክስደደሉ ዝኽእል ባይታ እዩ ክኸውን ነይርዎ ድሓር እዛ ሰብ እዚኣሲ ንሕክምና መልክዕ ክትገዝአሉ ዘይትኽእል ኩነታት እንድሕር ተበፂሑ ክሳብ ክንደይ ኣብ ሓደጋ ከም ዘሎ ህዝብና እውን ክርዳእና ክኽእል ኣለዎ ንሕና ገንዘብ ኣይኮንና ንሓትት ዘለና ግን ክሳብ ከምዚ ዓይነት ብድሆታት እንዳሓለፈ ከሎ ሰብ ዘይብሎም ኣብ ትሕቲ መሰጋገርቲ ተሳቀዩ ብዙሕ ነገራት ዝሓለፉ ሰብ ስለ ዝኾኑ ንሕና ንፅዋዓ ክልተ እዩ እስኪ በቲ ናይ መስርሕ ናይቲ ዩናይትድ ኔሽንስ ኣቓልቦ ንኽረክብስ ንቃለስ ኣለና በቲ ካልእ እዚ ናይ ህዝቢ ተበግሶ ክግበር ዝኽእል ነገራት እንታይ ኢና ንደል ዘለና ንሓንቲ ሰብ ደው ኢለ እንድሕር ኣዛሪበያ ሽግራ እንድሕር ነጊራትኒ ብኩሉ መልክዕ ኣነ ክሽፍኖ ዘይክእል ነገራት ይመፅእ ኣሎ ናይ ስነ ኣእምሮኣዊ ምኽሪ ከም ዘድልያ ፈሊጠስ ኣብ ጎድነይ እዞም ናይ ኬዝ ወርከርስ ኣብ ዓለም ዝሰርሑ ዘለዉ ክኢላውያን ናይ ሕክምና ይኹን ናይ ሳይኮሎጂካል ተራፒ ዝህቡ ሰባት ንሕና ብቮለንቲር መልክዕ ምሳና ኣብ ጎድና ክኾኑ ኢና ንደል ዘለና ነዛ ሰብ እዚኣ ወላ ብሰሙን ሓንቲ መዓልቲ ክረኽባ ዝኽእል ኣካል ምኽሪ ክባ ኣጀኹ ክብላ ከተባብዓ ስለዚ ማሕበር ተራድኦ ብከምዚ መልክዕ ክንቃለሶ እንድሕር ደኣ ክኢልና እሞ ጉዳያትካ ይበዝሑና እንድሕር ኣለዉ ንነፍሲ ወከፍ ጉዳያት ከምዚ ሲረስ ዝኾነ ወይ ከዓ ብዕቱብ ክተሓዝ ዘለዎ ጉዳያት ንብሎ ኣብ ጎድንና ኬዝ ወርከርስ እንደልያ ኣለና ብወለንታዊ ኣገልግሎት ንሕና ወለንታውያን ኢና ገንዘብ የብልናን ደሞዝ የብልናን ግን ኣብ ኣካልና ኣብ ጎድና ዝኸውን ኣካል እንደለና ሕጂ እንታይ እዩ እቲ ናይ ሕጋዊ ጎድኒ ክንከታተሎ እንድሕር ደኣ ኮይንና ጎድና ኬዝ ወርከርስ እንደልያ ኣለና ካብ ዝኾነ ኣካል ካብ ካናዳ ክኸውን ይኽእል ካብ ኣሜሪካ ክኸውን ይኽእል ካብ ኤሮጳ ክኸውን ይኽእል ግን እቲ ንብሎም ጋይዳንስ ወይ ከዓ ሓበሬታ ንህቦም ብኡ መሰረት ገይሮም ሪፖርት ክገብሩልና ከም ዝረኸብዋ
እንታይ ከም ዘድልያ ርኢኻ እዚ እቲ ናይ ናህና ሓላፍነት ጎድኒ ጎድኒ ናይቲ ማሕበራዊ ኣገልግሎት ንገብሮ ዘለና ከምኡ ዓይነት ንደሊ ኣለና ክኢላዊ ዓቕሚ ንቅድሚት ክመፅእ ኣለዎ ብወለንታ ኣብ ሰሙን ዋላ 2 ሰዓት ንሕር ኮይኑ ነተን 2 ሰባት ክረኽብዎን ክኢሎም ኣሎ ማለት እዩ ዓብ ነገር እዩ ድሓር እቲ ፕሮቶኮል ምጥቃሚ ፕሮቶኮል ነቶም ማሕበር ተራድኦ ኣብ ቤት ፅሕፈት ማሕበር ሱርባናስ ኬዝ ወርከር ገይሩ ነዘን ሰባት እዚኣተን ይከታተለን ኣሎ ግን 95 ካብ 100 ከዓኒ እቲ ኣጋጢሞን ዘሎ ሪፖርት ገይርናልኩም ስለ ዘለና ሓላፍነት ንኣኻትኩም ክንብለሉ ንኽእል ዓይነት ናይ ፀቕጢ ኩነታት ክንፈጥር ሓቀኛ ዓይነት ርድኢት ከልወና ናይ ጎስጓስ ሰባት ክንከውን ነዚ ነገር ዝንድሕር ሒዝናዮ ካብቲ ቅድሚ ሕጂ ዝነበረ ሓደ ፍሉይ መድረክ ንዝድይብ ኣለና ማለት እዩ ነፍሲ ወከፍ ኤርትራዊ ከዓ ከተባብዕ ዝኽእል እዩ ካብዚ ተበጊሶም ኮይኦም ካብ ፊንላንድ ሓደ ሽማግለ ደው ኢሉ ሲ 8 ዓመት 7 ዓመት ዝገበረ ወረቐቱ ዘይሃብዎ ሕክምና ኣገልግሎት ዝሰኣነ ሰብ ምስ ረኸበ ደው ኢልና ስለዘእወየለ ይኮይ ሕክምና ክረክብ ወይ ከዓ ቶም ማሕበራት ደው ኢሎም ኩነታቱ ክከታተሉ ክኢሎም ንኡስ ዝበሃል ተሳትፎ የለን ኣብ ነፍሲ ወከፍ ሃገራት ክግበር ይከኣል እዩ ግን እቲ ሰንሰለት ቀዳምነታትና ፈሊጥና ነዚ ነገር ክንገብሮ ተኽኢልና ንኩላትና ሓጋዝ እዩ ስለዚ እታ ፅዋዓ ካብ ኤርትራዊ ክኢላዊ ዓቕሚ ንቅድሚት መፂስ ኣነ እዛ መዓልቲ እዚኣ ዕርፍትላትን እሞ በቲ ትገብርዎ ዘለኹም ሰባት ነተን ትህቡኒ ኬዝ ክሕዘን ክከታተልን በታ ትብሉ ንኸ ሪፖርት ከቕርበልኩም ንዓኣተን ከዓ ከዛርበን ከተባብዐን ይኽእል እየ ዝብል ሲ ቀሊል ነገር ከይመስለና ዓብ ነገር እዩ ስለዚ እዚኣ ክንፅዋዕ ኣለና ሓዳስ እያ ክንገብራ ዘለና ኣለና ብሰንኪ ውድሆታት ኣብ ምድሪ ዝረኣናዮ እዩ ናይ ሊብያ ተረዲእካ ጆርጅ ሓወይ ሓንቲ ዘይተረዳእትንላ መን ምዃኖም ማሕበር ተራድኦ ማሕበር ተራድኦ ማለት ኣብ ሊብያ ንኣብነት IOM ኣለው UNHCR ኣለው ኣብ ትሕቲ እዚኣቶም ዝንቀሳቐሱ ሎካል ኤጀንሲ ዝበሃሉ ወይ ከዓ ኣብቲ ሃገራት ኮይኖም ዝነጥፉ ልቸንሳ ዘለዎም ወይ ከዓ ፍቓድ ዘለዎም ንኡሳን ትካላት ኣለው ንኣብነት IRC ዝበሃል ኣብ ትሕቲ UNHCR ኮይኑ ናይ ሕክምና ኣገልግሎት ዝህብ ዘሎ ኣብ ሊብያ እዩ እዚኣቶም ናይ ሕክምናዊ ኣገልግሎት ክህቡ ዝግብኦም 4-5 ቴሌፎናት ኣብቲ ናቶም ዌብሳይት ዘሎ ደዊልካ ግን ዘይሰርሑ ኣካላት እዮም ስለዚ ነዚኣቶም ናብ ንቡር ክንመልሶም ፀቕጢ ክንገብር ሓቀኛ ዓይነት ኣሰራርሓ ክነርእዮም ንሕና ፅልዋ ክንገብር ንይሕዋትና ዓንድን ዋልታን ክንኮነሎም ድምፆም ክስምዓሎም እንድሕር ዳ ክንከውን ኮይና ነትን ድብለን ክንገብር ከልና እቶም ሕጋውያን ተራድኦ ንብሎም ዘለና ከዓ ንሳቶም እዮም ኩሉ ግዜ ካብ ናይ ዩናይትድ ኔሽንስ ዝቆሙ ዓበይቲ ትካላት ኣለው IOM UNHCR ኣብ ትሕቲኦም ኩሉ ግዜ ኣብ ነፍሲ ወከፍ ሃገራት ካልኦት ንኡሳን ትካላት ኣለው ንኣብነት ኣብ ትግራይ ክብል ከለኹ ቀደም ናይ ማዕመስከር ስደተኛታት እንተኢለ ነዘን ማሕበራት ክጠቅስ ከለኹ ኣብ ትሕቲአን ጥራሕ 6 ትካላት ነይሮም ቀደም ስለዚ ብከምኡ ክጠቅስ ኢለ እተን ማሕበር ተራድኦ ክንብል ከልና ንሳተን እየን إذاعة إرينا صوت مستقل لإريتريا جورج حوي حجي زقات مزول حدقاتات ناي مركب وي زغت علنا تسنحكا جينا هزبنا وقصوق عزالو مالدي كم زريو زلخو اتوحزي ناي سدتنياتات منالبات كابتنا يقدمو كقرب تحت انتبله اتوحزي عدي وعلن يقصل الله تزغر ما كان غرسي اب سودان وغ اندحالو ما سبكن قاسقاس اب زي كلو لخناتات እቲ ኩሉ ሽግር ዝፈጥር ዘሎ ኩነታት ናይ ኢትዮጵያ ምዃኑ ክዝንጉዑ ይከኣልኩም ስለዚ ነፍሲ ወከፍ ኣብ ግምት ከእትዎ ድሕር ካብ ገዛኻ መፅኦም ዝሕይሩኻ ኮይኖም ኣብ ኢትዮጵያ ዘሎ ኣተሓሕዛ ምስ ናይ ዩናይትድ ኔሽንስ ፕሮቶኮል ዘይምእዘዝ እንድሕር ኮይኑ ስደተኛ ሓታተ ዕቁባ ካብ ኤርትራ ዝወፁ ከም ኤርትራን ክዛረብ ካብ 2020 ጀሚሩ ክሳብ ሕጂ ዶብ ሰዲሩ ዝኣተወ ናይ ሕቲ ዕቁባ መሰሉ ዘይተሓለወሉ እንድሕር ኮይኑ ክሳብ 200,000 ሰብ ኢና ንዛረብ ዘለና ስለዚ ካብዚ ኩሉ ብዙሕ ቁፅሪ ዓቕሊ ጥበት ዝሓዞ በትን ዝተታለለ እውን ኣሎ ከነብፅሓኩም ኢና ሽግር የለን ከምዚ እንዳበለ ነቲ ናቶም ሽግራት ተጠቂሙ ሃጓፋቶም ፈትሹ ዝጥቀመሎም ዘሎ መሰጋገር ደቂ ሰባት ስለዚ እውን ኣብ ግምት ከኣቱ ኣለዎ ስለዚ ተዋሕዚ ጠጠው ኣይበለን ብዙሕ ግዜ ኣውያት ንሰምዕ ኢና ብሶሻል ሚድያ ትሪእዎ ቪድዮ እንዳወፀ ሜላታት እንዳተጠቀሙ ኣብ መኽዘን እዮም ዘለዉ ገንዘብ ክፈሉ 8,000 $10,000 ሕሰቦም ቀሊል ነገር ኣይኮነ ስለዚ ሕጋዊ ገባብ ምኽታል ትዝሓሸ ንዓና መንገዲ እዩ ዝብል እምነት ዘለኒ ነዊ ሓይክ ሕዘካን ጆርጅ ሓወይ ምናልባት ነዚ ኣውያት ናይ ህዝብና ሕማቕ ዝረክብ ዘሎ ብመገዲ ቴሌፎን ክረኽቡኻ ተደልዮም ፈቃደኛ ዲኻ ቁፅርካ ክቦም ብርግፅ ብቴሌፎን ክረኽቡ ንኽእሉ እዮም እታ ናይ ሱርባና ኣላትኒ ምናልባት ሕጂ እታ ናይ ዳይሬክት ልናባይ እውን ክረኽቡ ክእሉ እዮም ምሳይ ዘላ እታ ዳይሬክት ናትካ እዋ ፀገም የለን ንሳኸቦም እዋ 1-3-2-1-9-4-7 برقص بزي أجرم يخوليهم هو بواتساب كتقوم يخوليهم هو
بدايركت تليفون كدولو خول يوم من البات كبر طعم سلازخل بواتساب كرخبنا خول يوم أوه فيسبوك ون بسربانا فيجن ميديا زبل كرخبنا خول يوم بجورج قبر سلاسي كرخبنا خول يوم سلازمنا البات حال حدا جزي نتجنزم انت خي حالكو شجرا سلازلوهم زخونا اكسس ناي اونلاين كرخبو خلونا انترنت متن جروب اتيومون كصحفلنا خول يوم مجمرتان دحر زخونا حبريتات صحيفهم لنا بزكا على متن جيم رخبنا نحنا خا نتخونتات بتصحفوا مسرت نملاسهم دايركت قطري يخبكم تصنيحه حادة 302 حموش تخلت حادة 9 بادو 4 شوعات دايركت نمبرناي جورج قبر سلاسي جورج حوي حنت حتولات نغفلت أزدل لساقا قدم حجي بزعبا زكاي زلو قفا بأديس أبا قرب إهن مهني لنا نيرنامو قالنا بتي منقستنا إثيوبيا ترعان كان قربينا الكانير كاغ انت هلو توسد سقمتي برقت كابت شعو كساب حجي تحدى تاناي ترعان ورقت كون كوينا اب سوشيال ميديا تتكي عالم እዚ ጉዳይ እዚ ብዕሊ ነቲ ኩነታት ኩንነት ኣብ ልዕሊ ስደተኛታት ዘጋጥም ዘሎ ተጻሒፉ ካብ 2020 ዝጀመረ ቡድሆታት ኣብ ልዕሊ ስደተኛታትን ሓታት ዕቁባን ከም ዘሎ ክሳብ 14 እስር ቤታት ተጠቂሱሎ ኣብ ነፍሲ ወከፍ እስር ቤት ናይ አዲስ አበባ ዘሎ ማለት እዩ ሰብ ተኣሲሩ ከም ዘሎ ዝነግር እቲ ናይ እንዳባጉና ምዕጻው ናይ ከምኡ ዓይነት ናይ ንቁጣ ዘይምህላው ኣብ ኢትዮጵያ እቲ ዋሕዚ ናይ ሱዳን ዝፈጠሮ ንባዕሉቲ ዋሕዚ ስደተኛታት ናብ ኢትዮጵያ ምእታዎም زي ما مزقاب زمطو زلو شجرات نخلو أب قمتأتينا إتا نايترعان ورقت تزور على كم دلي أي تفرم لان سلازي قال أكلات بوليتيكا اللوا خمس عينت حسابه إرتراوي أمول عالم زلنا خلاتنا أب قمت كان أتو زلنا مجمر تخاب عدها خطوة تنكلك أب عدها زلو الشجر أب قمت زأتو سلازخونه نزنا جرزي أو وقع رجع زأتو هيكونه ናይ ፖለቲካ ከም ዘለዎ ገለ እንዳተባሃልካ ዝግበር ብሰንኪ ንሕዋትና ክንሓስብ ክንክእል ኣለና ዝሓልፍዎ ዘሎ ጉድሆታት ኣብ ግምት ከነእቱ ክንክእል ኣለና መሰል ናይ ሕቶ ዕቁባ ዘይምፍቃድ ማለት እዚ ሕጂ ንስኻ ናይ ሕቶ ዕቁባ ዕድል ተዋሂብካ ኣብ ካናዳ ይኹን ኤውሮጳ ይኹን ኣሜሪካ ይኹን ሰፊርና ዘለና ናይ ኣሳይለም ፕሮሰስ ናይ ረፊጂ ይኹን ናይ ምጥያስ ናብ ሳልሳይ ሃገር ነዛ ወረቀት እዚኣ ዝተነፍጎም ስደተኛታት ኢና ንዛረብ ዘለና እሞ ጃኹም ካብ ካልኦት ዓይነት ጓል መንገድታት ወፂና نزي شجر ناي سدتنياتات قلبو خركم تدا خوينو اتي تصحيفو زلو بغبو عينت ناي فيرما حنت فيرما انا نحت زلنا ገንዘብ ቀያሕ ከማና አይ ሕተትን ይቡ እዚኣ ንሶ ከፍሰብ ክገብሮ ጽልዋ ኣለዎ ካልእ ናብ ዩናይትድ ኔሽንስ ናይ ጀነቫ ኦፊስ ከይዲኡ ናብ ስቴት ዲፓርትመንት አሜሪካ ከም ዘለና ነቲ ጉዳይ ዘጋጥም ዘሎ ብቀጻሊ ነው የሉለና ታ ካልእ ብፉሊ ኣብ አዲስ አበባ ጥራሕ በቶም ኮሚቴ ናይ ስደተኛታትን ካልኦትን ቅዱሳትን ዝተገብረ مس تطابقت سواء مسألات بمتحوار أب كسب شوعته كسب تشعت إسرائيليات متصح تجاري متصح تجارو توم ورقات زلهم سبات كم زوج تجاري تاتقام حجي نتوم ورقات زين ورم مساكن سدتنياتات إرتراوان انتهي يخوني زلهم زياتهم على إسرائيليتهم زحيور زلهم لازم بذكاء على ناتبودهات كالي سلزي كونه حجون كنقطع لي زلنا كله أما تما سبات تأثيرهم كم زلوا أقدمنا تدارينا نيرنا ناي IOM يخون يعني HR يخون كاس على أويات تجاريو يقني لنا يلون ما الاقتصاد يوم كن كأمود دعوتو خن رئيس لنا كابت أسر بيتها تعوض يوم مالو أب حدا بوتا تطوع بيلون نا أدي شابه مولوسو تدفعنا قبر تمانية يوم كن رئيس كن كلي بدهوتا تكون حزبنا سجر زلما كردو أول لوات حزبناون تنقبر زلنا قليل تساتفو يكونن بحديد كاجنايت أقعني تو حدا ناي مورال سب كون انتهى اللوز قبر كنقبر تساتفونا كي إلاو عاقم خدليو بتزلنا يا خبابنا يا حجرات كنا أوياتنا خنا بتصح كل جزء علاوي زي كبز دمري سلازتنا إثيوبيا تطايبلنا كم واي حكمنا قلقلوز سأنو معقب سدتنياتات كبع الكومر جميركا بعل متما جميركا بفوليات نجارات التحزو قدياتنا اللويم نعم زختم وقلعتها اللون دحر تباهلكا زون زختم زياتهم كم زعنت حاجز بلي مع اللو أدي أما بسودان زموت تاجلة تباهلو بتوم سردلنا أويات تجيرو تومنا UNHCR نعاتهم رقيبهم كن حجزوا منا خن آليو منا زبولنا لوجن تسمعن قبر مودعتها خنري حجي خمسات بزح نجار ترقيها حبريتها جن تهزمنا فولو يقبروني كم تنقطع الكقدم كاتوبا مو أوكي شل المبال مالت شجر فترة زلوا نعبنت هم متى ما زلوهم إرتران سدتنياتات أبكم زلوهم منقست كندا أب حد إرجزي خوص دوكم سلزخونه عقله جبرو أبزمت زلوا ورح 10 تخلت مودعتها لنا أقدمنا ذهبنا سلزي جبروا لومي أب منقد كينيا يخون أب علمة ما يخون أب ناي أوروما يخون أب كينيا أتيوم نصازي أتوم ورقتهم تسوي عم حجي
ስለዚ ካብዚ ክንመሃር እዩ ዘለና ሓበሬታ ክንወሃብ ከሎና ፈልዉ ንግበሮ ንከታተሎ ኣብ ግዜኡ እቲ ዝረኸብናዮ ሓበሬታ ካብ ማሕበር ተራድኦ እሞ ከዓ ብሕጋዊ መስመር ናብ ህዝብና ንዝርግሖ ኢና ግን ኣይከታተሎን እዩ ድሓር ነገር ምስ መፀ ከዓ ተመሊሱ ኣውያ ትገብር ስለ ዘሎ ብዝከኣለና መጠን ጥንቃቐ ዘድልዮ ሓበሬታ ክንከታተሎ ከም ዘለና ኣገዳሲ እዩ ምእንቲ ህዝብና ኢና ጠጠው ኢልና ዘለና እሞ ህዝብና ክከታተሎ ኣለዎ ባህላ ጆርጅ ሓወይ ብጣዕሚ የቀኒየለይ ስለቲ ወርቃዊ ግዜኻ ምናልባት ገለ ዝርሳዕ ኮተሎ ሰብ ክፈልጠሎ ትብሎ ሓበሬታት ኣለና ድሓንታ ማይክሮፎን ናባሃ ገድፋ ጽቡቅ ታንክ ዩ አይ ቲንክ እቲ ሓፈሻዊ ንሱ እዩ ዘሎ እቲ ገለገለ ቡድሆታት ይመፅኦም ዝተፈላለየ መልክዕ ብፍላይ እዚ ናይ ኣብ መንገዲ ጉዕዞ ካብ ኢትዮጵያ መውፃእ ኣብ መዕቆብ ስደተኛታት ዘጋጥመኩም ዘሎ ቡድሆታት ኣብ በዓል ናይ ሱዳን ዘለኹም መዕቆብ ስደተኛታት በዓል ኣትማን ዘለዎ ረሳሕ ማይ ዝሰትዩ ፈፂሙ ሽግር ከቢድ ቡድሆታት ከም ዘሎ ይመፃና እዩ ሕጂ እቲ ቀዳማይ ንሰርዖ ብእኩብ ድሙር ነቲ ህዝቢ ፍታሕ ከምፀሉ ዝኽእል ነቶም ማሕበር ተራድኦ በዓል ዩናይትድ ኔሽንስ ኤጀንሲ ኩሎም ቶም ትካላት ኣውያት መብፅሒ ምክንያቱ ተዝሓሸት ፍታሕ ንብላ ብእኩብ ድሙር ነቲ መዕቆብ ስደተኛታት ሓደ ፍታሕ ክመፆ ማይ ክኣትዎ ናሽቓቅ ክግበረሉ ኣምቡላንስ ክተኣትዎ ሕክምና ኣገልግሎት ክረኽቡ ወርሒ መቁነኖም ክወሃቦም ነዚ ከም ቀዳምነት ስለ ንሪኦ ገለገለ ሰባት ብግሊ ኣምፂኹም ጉዳይ ናይ 12 ዓመት ኣለኒ ከምዚ ገይሩ መጀመርታ ፀዊዖም ንጠፊእን ትብሉ ሰባት ስለ ዘለኹም ተቀዳምነት ንሰርዖ ነቲ እኩብ ድሙር ኣቓልቦ ንኽረክብ ኣገልግሎት ንኽወሃብ እምበር ከምዚ ሸለል ኢልናዮ ወይ ዘይንምልሰልኩም ኣይኮነን ገለገለ ሰባት ክፅሕፉልና ከለኹም ንዕኡ ኣብ ካልኣይ ደረጃ ኣቐሚጥና ስለ ነብሎ ኢና ክርድኡልና ኢልና ኢና ስለዚ ነዚ ብግምት ኣእቲኹም ዓቕልኹም ኣይተፅቡ ተስፋ ኣይትቁረፁ ሰላም ኢልኩም ወይ ከዓ መፅሓፍ ተስፋ ኣይትቁረፁ ኣጅኹም ዓቕምና ንገብር ኣለና ትርእይዎ ኣለኹም ብዙሓት ሰባት ካብዚ መበገሲ እዩ ብዙሓት ሰባት ለንቅና ጥራሕ ኣብ ሰሙን ናይ 3-4 የቐኒየልና ኣብ ገዛ ስርባ ናብ ኣዲስ ኣበባ ስለተዓቆብና 2 ዓመት ስለ ዘብላዕኹምና ዘስተይኹምና ሕጂ ከዓ ናይ ካናዳ መፂና ሞ ንኸይድ ኣለና ርሑስ በዓል ጥምቀት ኢሎም መዓንፀሓፍ እንደ ሰብ ኣሎ ሓደ ግዜ ነቲ ውድሆታት ዘይኮነ ነቲ ፅቡቕ ነገር ከዓ ትርኢ እሞ ትተባባዕ እምበኣር ሰብቲ ዓስብ ኣለዎ ኣብ ዝሓለፈ 3 መዓልቲ ኣብ ሶሻል ሚድያ ጠቃዕኳ ነይራ ሓደ ሰብ ኣብ ሊብያ ዝፈልጠኒ ንነዊሕ ዓመታት ኣብቲ ገዛና ዝነበረ ድዩ ዋላ ኣብቲ ካልእ መፂኡ ኣብ ኦፊስ መፂስ ሓደ ግዜ ብሶሻል ሚድያ ክፅሕፍ ርኢካ ካብ ነፍሲ ወከፍኩም ድሕሪ ግዜ ዝደልያስ ካፑችኖ ያልካ ነሲ ካፑችኖ ሒዘ መፂ ኣለኹ ናብ ኦፊስ መፂ ካብ ካልእ ሰይቲ መፂ ሕጂ ሓደ ግዜ እቲ መንፈስካ ዘርዕም ንእሽቶ ነገራት ይመስለና ንሱ ትቐንዲ እቲ ናይ ሞራል ናይ መን ኮይኑ ስለዚ ብዝከኣለና መጠን ህዝባዊ ሓላፍነት ክንሽከም ከለና እቲ ህዝብናውነት ኩነታት ክከታተሎ እንተደኣኺኢልና ዓና እኽልቲ እያ ቴንክ ዩ ይቐኒለይ إذاعة إرينا صوت مستقل لإريتريا